عزو السلام تنبصحكم زخبركم تعزبتي كما يتمسين ولا مسوني 31 طر مشي استدلو زينا ومسنادون في المالنا كساف صامين مكتالكم بخبر زعدم يرمياس قبر عليه فرما ارستاتو لومي بستقبر مرمراتات 11 زيغاتات بكورونا فيروس ملكافهم كراغص انكلو 36 دما تفانيوم امباسادر صالح عمر نيرتراوያን نبرت انغولا سمينار اكايدو أب أسمات حدث استمرت أم حضرتي بتوفينات كجلجلو زلهم قربنات الرجاجيتهم وتهدروا متفنان نيتون روسيان نحصرت ساعات أوروبا مليسو كيقدروا تسجيو نفاريتو جابان حدة دقائق دحر مبرارة كم تصورة تقلحو حيلا أير سوريا كاب إسرائيل نزنغله داربا ميسايلات كم زبرعنا حبيرو حبريتا كاب مينستر طعنا لومي اب ممرمرن موشبين ماكلا زوباتات ماكل عن سبان غاش باركان بسغبره ناي لابراتوري مرمراتات 10 زيغاتات بكورونا فيروس ملكافهم ترغاغيطلو نساتهم دما شوعته كممرمر ماكلا زوا ماكل كوينوم ادراشوم 4 سمرا سمبل كرن سغنيتي حسرالبون سلسته كاب زوب عن سبا مالت كلته كام موشبي ماكل حجاز حدا دما كاب ممرمر ماكل الى برعيد كمون حدا كام ممرمر ماكل بارنتو زوبا غاش باركانيوم إذا خمديلون كله كورونا فيروس ترخيبهم أو هوسبيتال زوا ماكل تعاقبهم كنكن كجبر لهم تصنحون 36 زيغاتات حاويهم تفاني مالو بس مسرت تقلال لقطري بكورونا فيروس تلخفو زيغاتات كساب لومي 9536 بتعلو 9310 كابزيهم حاوي مستفانو 98 بموستفاليو كل 220 دما جنا أب هوسبيتالات تعاقبهم زركاويهم منستر طعنا 31 طري كل 2022 أمباسادر صالح عمر كتت كم مدرخو قدنت بزبل أرستين إيرتراوያን نبرت أنغولا سيمينار أكايدو كابتو بوتا هزبت حنا حبريتا ملك صبصب تداديلو ليديا تخلا مريم كتقربيا أمباسادر إيرترا أب ريبابليك دوبوب أفريقان هاجرات دوبوباوي أفريقان أتو صالح عمر نيرتراوያን نبرت أنغولا أب هلو كونتات حاجرن زوباوي معبالتاتن كمون مدرخاوي تلأخون ترازيغاتاتن زتوكورا سيمينار أكايدو أبتي كتت كمدرخاو قدنت بزبلار استي زتقايدة سمينار أمباسادر صالح كتت نهزب إيرترا حدش كم زيكونه أب كل مديات هيوتو دما كابك عند كبرتات كم زخونه بتاريخاوي أبنتاتا سنيو دحر مقلات أتينيو زلنا مدرخ أب حبراوي نقحتن مردأتان استسرته تمرد زحتت سلزخونه إيرتراوان لبرت أنغولا مسارو أماست إمامن حدنتهم أدل ديلومن أبركتهم كعززو تلابيوم تساتفتي بوغنم ناقداسنت تمساسالي اواناوي سمينارات بمغلاط دلونتهم نزبر خمخته ارغاغيطم إذا خمزيلون كله بيت صحفة تقلالي قنصل إيرترا أبلواندا رئيس كتما أنغولا إيرتراوያን لعلوت حلفت منغست أنغولان دبلوماسينياتات استفلالي هاجراتنا بسترخبلو بوقعي تخفيتهم مخفات نايز بيت صحفة أب رئيستي دبلوماسياوي ترجمو زيغاتات سلوت أقلقلوت كرخبو كم زخل كابتو بوتاز بتحنا حبريتا أفليتهم بهالو وغن أمباسادر صالح عمر مس مينستر قديات وطاي أنغولا تراخيبو أب مدنفع كل التأوي زمدنان كونتاتن نتفتاتن أب تحقر زنبرو إيرتراويانن تميايتهم كاب 17 كساب 22 طري اب شمونت من محدرات كابي نو زباسمات اب استخايده مرچ استمرطو حدثتي اكبابي انا برتي عدن بتوفاينت كغلغلو زلوم دلونه تراغيطم محدار نو زباسمات اتو عثمان ادم نيرينا بزهبو حبريتا ابتي كاب 2018 زتخايده مرچ حنت بدرجه كايد سرح حموشه دما انا برت عدد كنستيو تمريصن منبارن ابزنايلوم عمت ግን ሰለስተ ደቂ አንስትዮ አካይቲ ስራሕን 17 እና ብርትዓድን ከም ተመርጻ ብምግላጽ እዚ መርኣያ ሰሪጹ ዘሎ ነቕሓት ከም ዝኾነ ነጺሩ ካብቶም ሰመርጹ ሸሞንታ ማሕደርቲ እቶም ናይ ኣስማጥ ገረግር እምበልዳይ ኤራን ሸጋልን ሓደስቲ ኣብ ሮታ ኣስነዳ ሻካው ግሬትን ሃውሽን ድማ ዳግማይ ሰመርጹ ምዃኖም ካብቲ ቦታ ዝበጽሐና ሓበሬታ ይረድእ እቶም ሰመርጹ ኣብ ዝሃብዎ ሓበሬታ ብደረጃ ዞባን ንኡስ ዞባን ዝውጠን መደባት ልምዓት ንምዕዋት ኣበርቲዖም ከዓዩ ምዃኖም ቃላት እዮም أقلتهم زازموا محدرتي أكايت سرحنا نابرت عدم بوجانهم مستهم حدثت استمرتوا بمتحوار من محدره وسرح نمور ساعتين تكباره زوات مدمات نمدن فعن كم صرحوا الرقيتهم
ኣብ ንኡስ ዞባ ዓዲ ቀያሕ ንመምሃራን መባእታ ማእከላይን ካልኣይን ደረጃ ከምኡውን ሓለፍቲ ስነ መምህርና ሱፐርቫይዘራትን ካልኦት ሓለፍትን ኣብ ምምሕያሽ ፅሬት ትምህርቲ ዘተኮረ ስልጠና ተዋሂቡ እቲ ብደረጃ ሚኒስትሪ ትምህርቲ ዝወፀ መምዘኒ ብቕዓት ትምህርቲ ንምትግባር ዝዓለመ ስልጠና ኣብ ምሕያል መስርሕ መምሃርን ምስትምሃርን ብሓፈሻ ኣብ ምድንፋዕ ሜላታትን ብቕዓትን ምትሕልላፍ ትምህርቲ ድማ ብፍላይ ግደ ከም ዘለዎ ሓላፊ ስነ መምህርና መምህር መብራህቶም ተስፎም ገሊጹ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ብወገኑ ብቕዓት ተምሃሮም ምስ ዓቕሚ መምህራን ብምትእሳር ስለ ዘለዎ ሚኒስትሪ ትምህርቲ ኣብዚ መዳይ እዚ ዕቱብ ፃዕርታት የካየድ ከም ዘሎ ምጥቃስ እቲ ዝድሊ ዕላማ ንኽውቃዕ መምሃራን ብስነ ምግባር ኣርኣያ ኣብ ኣተኣላልያ ድማ ሓልይቲ ክኾኑ ተላብዩ ኣብ ምምሕዳር ከባቢ ቀርፀት ንኡስ ዞባ ሓልሓል ካብ ትካል ጥዕና ወፃኢ ናይ ዝሓርሳ ነፍሰ ጡራት መጠን ኣብ 2021 ናብ 0 ከም ዝወረደ ተገሊጹ ሓላፊ መደበር ጥዕና ቀርፀት ነርስ ሃሽም ሑመድ ንኤሪና ኣብ ዝሃቦ ሓበሬታ ተበፂሑ ዘሎ ደረጃ ውፅኢት እናበረኸ ዝመፅእ ንቕሓት ሕብረተሰብ ብሓፈሻ ናይ ነፍሰ ጡራት ድማ ብፍላይ ምዃኑ ብምሕባር ኣዴታት ካብ ቀዳማይ ወርሒ ጥንሰን ኣትሒዘን ናብ ሕክምና ክመላለሳ ኣዘኻኺሩ መደባት ክታበት ኣዴታትን ህፃናትን ኣድማዓይ ምዃኑ ዝገለጸ ነርስ ሃሽም ከም ዘማእከለ መደባት ከባቢያዊ ንጽህናን ብምርጋጽ ተመሓላለፍቲ ሕማማት ንምክልኻል ብዝተኻየደ ጻዕሩን ሸፈኑ 99 ሚታዎት በፂሑ ከም ዘሎ ምጥቃስ ተጨቢቱ ዘሎ መኽሰባት ብምዕቃብ ደግሲ ንምግታእ ጥቡቅ ምክትትል ክግበር ምዃኑ ኣረድዩ ነበርቲ ኔሪና ብዝሃቦ ሪቶ ምስ ምጅማር ኣገልግሎት መደበር ጥዕና ቀርፀት ኣቐዲሞም ናብ ምምሕዳር ከባቢ መለብሶ ዝገብርዎ ዝነበሩ ናይ 20 ኪሎ ሜትር ጉዕዞ ተሪፉ ብቐረባን ብዘይሃልክን መሰረታዊ ኣገልግሎት ጥዕና ይረኽቡ ከም ዘለዎ ምግላጽ ሕፅረታት ናይታ መደበር ክፍታሕ ሓቲቶም መሰረታዊ ታሕቲ ቅርፅን ክፍልታትን ዘለዋ መደበር ጥዕና ቀርፀት ንነበርቲ ዓድታት ሸላሻይ ጉስጣ ሕምብር ወለት ዕቤድ ኣብ ቀዳድ ረዩምን ኣብ ቀዳድ ሓጪርን ከምኡውን ንነበርቲ ከባቢታት ሸጋሊ ንኡስ ዞባ ኣስማጥ ማይ ምልሕ ንኡስ ዞባ ሃበሮን ኣጉይን እንድረኩበትን ንኡስ ዞባ ሓልሓልን ኣገልግሎት ትህብ ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ ኣብ መንጎ ኪዳን ሰሜን ኣትላንቲክ ማለት ኔቶን ሩስያን ተፈጢሩ ዘሎ ወተሃደራዊ ምትፍናን ነቲ ኣብ ኤውሮጳ ተኸሲቱ ዘሎ ሕፅረት ፀዓት ብሓፈሻ ባህርያዊ ጋዝ ድማ ብፍላይ መሊሱ ከገድዶ ከም ዝኽእል ይግለጽ ኣሎ ሩስያ ንሰደድ ባህርያዊ ጋዝ ከም ፖለቲካዊ መሳርሒ ክትጥቀመሉ ከም ዘይትደሊ እኳ ትገልጽ እንተላ ኔቶ ኣብ ምብራቕ ኤውሮጳ ዝገብሮ ዘሎ ወተሃደራዊ ምትእታው ነቲ ሰደድ ባሉታ ክጸልዎ ተኽእሎ ከም ዘሎ ይዝእመት ዘሎ ልዕሊ ሓደ ሲሶ ጠለባት ባህርያዊ ጋዝ ኤውሮጳዊ ሕብረት ኣብ ሰደድ ሩስያ ከም ዝምርኮ ጸብጸባት ይረድኡ ምስ ዩክሬን ተፈጢሩ ዘሎ ኩነታት ብዘተ ክፍታሕ ከም ዝኽእል እትሕብር ሩስያ ሃገራት ምዕራብ ዝገብርዎ ዘለዋ ምትእታው ግና ነቲ ጉዳይ ናብ ዘይተደለየ ኣንፈት የምርሖ ከም ዘሎ ክትወቅዕ ጸኒሓላ ፕሬዚደንት ዩክሬን ቮሎዲሚር ዘለንስኪ ሃገራት ምዕራብ ሩስያ ኣብ ልዕሊ ዩክሬን ወራር ክትካየድ ከም እትኽእል ዝህብዎ ዘለዋ ቀጻሊ መግለፂታት ኣብ ህዝቡ ራዕዲ ይፈጥር ከም ዘሎ ብምሕባር ክቋረጽ ምጽውዑ ይዝከር እቲ ናይ ኩናት መናፍሕ ኣብ ልዕሊ ቁጠባ ዩክሬን ዘይናሃቕ ሃስያ ይፈጥር ከም ዘሎ ዝገለጸ ፕሬዚደንት ዘለንስኪ ሩስያ ንዩክሬን ንምጥቃዕ ዝገበረቶ ዝጥቀስ ፍሉይ ምንቅስቓስ ከም ዘየላ ሓቢሩ እዩ ቀንዲ ዕላማ ናይዚ ሃገራት ምዕራብ ዝገብርዎ ዘለዋ ወተሃደራውን ፖለቲካውን ምንቅስቓስ ኣብ ምብራቕ ኤውሮጳ ህላወን ንምውሓስ ምዃኑ ወተሃደራውያን ተንተንቲ ይጠቕሱ ነፋሪት ውግእ ጃፓን ሎሚ 31 ጥሪ ሒደት ደቓይ ድሕሪ ምብራራ ከም እተሰወረት ሚኒስትሪ ምክልኻል ናይቲ ሃገር ኣፍሊጡ እታ F-15 ዝዓይነታ ነፋሪት ኣብ ማያት ጃፓን ወዲቓ ክትከውን ከም እትኽእል እዩ ዝእመት ዘሎ ንጠንቅን ክሳረታትን ናይቲ ሓደጋ ዘመልከት ጽዑቕ መርመራ ይካየድ ከም ዘሎ ሚኒስትሪ ምክልኻል ጃፓን ሓቢሩ እታ ናይ ውግእ ነፋሪት ናበይ ከም ዝነቐለት ዝሕብር ዝርዝር ሓበሬታ ዛጊት የለን ሓይሊ ኣየር ሶርያ ሎሚ 31 ጥሪ ካብ እስራኤል ከም ዝነቐለ ንዝገለጾ ዳርባ ሚሳይላት ዕላሙ ከይወቕዐ ከም ዘበርዓነ ሓቢሩ እቲ ዳርባ ሚሳይላት ንከተማ ደማስቆ ዕላማ ዝገበረ ምንባሩ ሓይሊ ኣየር ሶርያ ኣፍሊጡ ኣሎ ኣብ ልዕሊ ዕላማታት ሶርያ ተደጋጋሚ መጥቃዕትታት ሚሳይል ከተካየድ ጸንሐት እስራኤል ብዛዕባ እዚ ሓድሽ ፍጻሜ ዝሃበቶ ሓበሬታ ዛጊት የለን እስራኤል ኣብ ውሽጢ ሓደ ወርሒ ጥራይ ሎሚ ንኻልኣይ ግዜያ ኣብ ልዕሊ ዕላማታት ሶርያ መጥቃዕቲ ዳርባ ሚሳይል ከተካየድ ከም ዘላ ጸብጻባት ይረድኡ እስራኤል ብፍላይ ካብ 2011 ኣብ ልዕሊ ዕላማታት መንግስቲ ሶርያ ከተካየዶ ብጸንሐት ተደጋጋሚ መጥቃዕትታት ሚሳይል ህይወት ብዙሓት ሰባት ከም ዝጠፍአ እቶም ጸብጻባት ብተወሳኺ ይሕብሩ
ቻይና ሩሲያን ኢራንን ኣብ ዝሓለፈ ሰሙን ኣብ ህንዳዊ ውቅያኖስ ዘካይድኦ ልምምድ ሓይሊ ባሕሪ ኣብ ምውሓዝ ዞባ ፀጥታ ልዑል ተራ ከም ዝህልዎ ገሊፀን እቲ ሓባራዊ ልምምድ ፀጥታ በቲ ማያዊ ኣካል ዝካየድ ንግዳዊ ንጥፈታት ንምውሓስ ብሓፈሻ ቀርሰና ባሕሪ ድማ ብፍላይ ንምግታእ ኣገዳሲ ኣበርክቶ ከም ዘለዎን እተን ሃገራት ኣፍሊጠን እዚ ከምዚ ኢሉ እንከሎ እቲ ልምምድ ናብ ሃገራት ምዕራብ ዘመሓላልፎ መልእኽቲ ክህልዎ ከም ዝኽእሉን ወተሃደራውያን ተንተንቲ ይጠቕሱ ቻይና ሩሲያን ኢራንን ሎሚ ንሳልሳይ ተኸታታሊ ዓመት ተመሳሳሊ ልምምድ ከም ዘካየዳ ዝጠቐሱ ፀብጻባት እቲ ወተሃደራዊ ንጥፈታት ንስሉሳዊ ወተሃደራዊ ዝምድናን ዘነፅር ምዃኑ የረድኡ ሰሜን ኮርያ ናይ ማእከላይ ርሕቀት ሚሳይል ድሕሪ ምፍታና ኣሜሪካ ምስ ሃገር ቀጥታዊ ዘተ ከተካየድ ፃውዒት ከም ዘቕረበት ይግለጽ ኣሎ ይኹን እምበር ዶብ ሰገር ሚሳይል ክትፍትን መዲባ ከም ዘላ እትገልጽ ሰሜን ኮርያ ንፃውዒት ኣሜሪካ ዛጊት ወጋዑ ምላሽ ሃበትሉን ዘላ ኣሜሪካ ኣብ ዝሓለፈ ቀረባ መዓልትታት ኣብ ልዕሊ ሰሜን ኮርያ ሓድሽ እገዳ ድሕሪ ምጽዳቓ እታ ሃገር ነቲ ፈተነታት ብዝለዓለ መልክዑ ከም እትቕጽሎ ማሕበራ ይዝክር ሰሜን ኮርያ ኣብዚ ዓመት እዚ ተካይዱ ዘላ ፈተነታት ንኣሜሪካን ኣብ ኤትያ ዝርከባ መሻርክታን ሸቕሎት ፈጢሩ ከም ዘሎ ዝግለጽ ኣብ 2018 ኣብ መንጎ ኣሜሪካን ሰሜን ኮርያን ዝተበገሰ ዲፕሎማስያዊ ዝርብ ነዊሕ ከይሰጎመ ከም እተቆፅዮ ይዝከር እቲ ዲፕሎማስያዊ ተበግሶ ብሰንኪ ኣሜሪካ ከም እተቆልፍያ ሰሜን ኮርያ ክትወቅዕ ፀኒሓ ዘላ ኣብ መወዳእታ ኣብ ክፍለ ሃገር ሳኦ ፓውሎ ብራዚል ብርቱዕ ዝናብ ብዘስዓቡ ሓደጋታት ዕለቕልቕን ምህማን መሬትን ብውሕዱ 18 ሰባት ከም ዝሞቱ ማዕከና ዜና ንሰመዚ ሲቪላዊ ድሕነት ናይቲ ሃገር ምጥቃስ ኣቃልሕን ብሰንኪቲ ተፈጥሮዊ ሓደጋ 9 ሰባት ከም ዝቆሰሉ ዝሓበሩቶም ሰመዚ ካልኦት ብርክት ዝበሉ ዳህዮም ጠፊ ብምህላው ቁፅሪ ሙታት ክዛይድ ከም ዝኽእል ኣሚቶም በቲ ሓደጋ ኣብ ትሕቲ ቅርፂ ከቢድ ዕንወት ስለ ዝወረደ ኣሽሓት ስድራ ቤታት ከም እተመዛበሉ ተፈሊጡ ካብ ወርሒ መስከረም ናይ ዝሓለፈ ዓመት ኣብ ሰሜናዊ ምብራቕ ብራዚል ክወቅዕ ፀንሐ ዝናብ ዘስዓቡ ሓደጋታት ዕለቕልቕ ሰብኣዊ ንዋታውን ክሳርታት ከውርድ ምጽንሑ ፀብጻባት የረድኡ ዜና ንምዛም ኣርእስታቱ ከዘኻረኩም ሎሚ ብዝተገብረ መርመራታት 11 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 36 ድማ ተፋንዮም ኣምባሳደር ሳልሕ ዑመር ንኤርትራውያን ነበርቲ አንጎላ ሴሚናር ኣካይዱ ኣብ ኣስማት ሓደስቲ ዝተመርጹ ኣማሓደርቲ ብተወፋይነት ከገልግሉ ዘለዎም ቅርብነት ኣረጋጊጾም ወተሃደራዊ ምትፍናን ኔቶን ሩስያን ንሕፅረት ፀዓት ኤውሮጳ መሊሱ ከየጋድዱ ተሰጊዩ ነፋሪት ውግእ ጃፓን ሒደት ደቓየት ድሕሪ ምብራራ ከም እተሰወረት ተቓሊሑ ሓይሊ ኣየር ሶርያ ካብ እስራኤል ንዝነቐለ ዳርባ ሚሳይላት ከም ዘበርዓነ ሓቢሩ ዝኸበርኩም ተዓዘብቲ ዜና ኣብዚ ፍጸም ብርኩም ሸት